وأملاخ كم سهلخا محرني كم تعبر رحيخا أبساي دمسس كاب أبساي أصبئك حصبني كاب حطياتي ون أصريني أنا أبساي فلت اللخمو حطياتي كل غزي أب قدميو بزربخا صادق بفردخا ونصح كينكا كتركبسي أنا نأخا طراي بدلكو أب قدميخا اكاي غبركو نهو بأبسات ولدكو انيك أب حطيات أنستني نهون حقي أوشتيخا تدليو أب حبو ونطبب محرني من تكسرس بسمع زاصريني كابرد كصعدو حصبني تنزقت قد كاين عصمتك حغوساس بهاتان حغوسن اسمعني ገጽካ ካብ ኃጢአተይ ከውሎ ንብዘሎ አበሳይውን ደምስሶ ወአምላኽ ጽሩይ ልቢ ፍጠረለይ ጽኑዕ መንፈስካ አውሽጠይ ሐድስ ወአምላኽ ጽሩይ ልቢ ፍጠረለይ ጽኑዕ መንፈስካ አውሽጠይ ሐድስ ሁላትና ሐቢርና ንጸልይ ብናይ ዘለዓለም ፍቅር ዘፍቀርካና بمحرت بودخا بيسوس كريستوس ولودكا خنكون زصواعكانا እግዚአብሔር አቦናን አምላኽናን بزرف دزدما ابزو غبا ازي سم كان صواع لنا و እግዚአብሔር كل خال املاح እግዚአብሔር تفريكا تنبر غويتا اخان السخا بينخا اب قدميخا بز ساعه زدما بمفرحن بمنقطقاطن اب قدميخا نقرب علينا نتخبر قالكا እግዚአብሔር كنسمع اب قدميخا لنا مسمعنا هنا مسبخنا بدفرتا يكون እግዚአብሔር انه بشم يسوع كريستوس فرحاتكا እግዚአብሔር اوشتنا حدر افرحاتكا ማዕከል ክንመላለስ ክብርኻ ክንርኢ እግዚአብሔር ክትረዳአና ጸልለኹ ፍርሃተይ ከምብረሎም የንሳቶም ድማ ክፈርሁን እዮም ጽሑፍ ይሞ በጎይታ በኢየሱስ ክርስቶስ ስም ፍርሃትካ አብ ህዝብኻ ይነበር ፍርሃትካ አብ ህዝብኻ ይነበር ክብርኻ ዝገልጾ ፍርሃትካ አብ ህዝብኻ ይነበር ጎይታዬን አምላኸይን ኩሉ ነገር አይደፈር እግዚአብሔር بشم يسوع كريستوس بيتك አይደፈር እግዚአብሔር መድረኽ አይደፈር በጎይታ በኢየሱስ ስም بمنقطقاطن بفرهن እግዚአብሔር አብ ቀድሜኻ ክንቀርብ ከምቲ አምላኽነትካ ከነኽብረካስ بسم يسوع مستوعلنا ክትከፍቶ እጽልለኹ ጎይታ መንፈስ ቅዱስ ሕጂ ድማ ዝሃብካና መልእኽት ክንቅበል አብ ቀድሜኻ ኣለና እሞ እንሆ እግዚአብሔር ጎይታ ሰራዊት ልብ ሊዳ ዝኸፈትካ ልባትና ክትከፍት እጽልለኹ ነዚ ቃል እዚ ክንሰምዕ ከለናውን ብግርህነን ብቕንዕናን ክንሰምዖ ብሽም ኢየሱስ ክርስቶስ ጠዋይ ዝኾነ መንፈስ ይግልብጥ ኣለኹ ጠዋይ ዝኾነ መንፈስ ይግልብጥ ኣለኹ ጠዊ ዘረድእ መንፈስ ይግልብጥ ኣለኹ በኢየሱስ ክርስቶስም ኃይል ጸልማ ዝተደንከለ ይኹን ሰማያትና ሓጹ ዝወፀ መንፈስ ዝተደንከለ ይኹን እግርና ዝከታተል መንፈስ ይወቕ ኣለኹ ብጎይታ በኢየሱስ ክርስቶስም ዝፈረሰ ይኹን ኣብ ዝኸባብ ዝዓረደ መንፈስ ይወቕ ኣለኹ በኢየሱስ ስም اب سبات حريرو زعرد منفس يوق الله اب سبات تقميط زواغا زبل يوق الله بحساب زواغا زبل يوق الله زغو بايزي كبر غباي ما بيسوع كريستوس املاخي بخبر خاتملالس اما اكلنا ناي كبر نغس كين كاتملالس كم تناي زحلف اوانا يخون بيسوع سم بزلمدنا يو ايخون እግዚአብሔር كم تزلمدنا يو ايخون እግዚአብሔር بحدش منفس تقبابلنا بحدش منفس تقبابلنا ህይወትና احدثو لبنا احدثو امرنا احدثو نقولو احدث الله صحف يمو بشم يسوع كريستوس بزي ترف كحدث لما انت تصللخو እግዚአብሔር ጎይታ ሰራዊት ንዓይን ህዝብኻን ክትረድእ ጸልለኹ ንዓይን ባሪኻውን ደገኸና ፍሬሓሉ ዝሃብካን መልእኽቲ ብትብዓት ክዛረቦ ብፍርሃት ኣብ ቀድሜኻ ቀርብ ርዳአኒ ግዚኡን ሰዓትን ኩሉ ንዓኻ ሕሊፈህ በካለኹ ብስም እግዚአብሔር አቦን ወድን መንፈስ ቅዱስን ሓደ አምላኽ ጸልይ አሜን አሜን ኮፈሉ ጎይታ ባረኽኩም اسم እግዚአብሔር ካብ ዘለዓለም ንዘለዓለም ዝተባረኸ ይኹን ከመይ ቀኒኹም ህዝብ አምላኽ ደሓን ደቐኒኹም ክብር ሁሉ ንኣምላኽና ይኹን እግዚአብሔር ትማልን ሎምን ንዘለዓለም ንስዩ ዘይልወጥ አምላኽ ይዘለና አሜን ነገራት ክለዋወጥ ክእል ሰባት ክለዋወጥ ኩሉ ንሕና ክንለዋወጥ ንኽእል ኢና ዘይልወጥ ጎይታ ኣብ ዝፋኑላ አሜን እቲ ዘይልወጥ ጎይታ ድማ ሎሚ በቃሉ ክበፅሓና አሜን ዶ ዝተዳለወት ነፍሲ ድማ ክትረቢሓ ክብር ንኣምላኽና ይኹን ኢየሱስ ጎይታ እዩ زملأخت زي بيانس مساي دارجة خلت ورح خباب جيرو الله قبل بي كابز خبت يا بيهري مسكن كدمي سلست سومن مستنجرن نخا كابز ملأخت زناب كال خيداي كالكون لو مدما زي أبيهر بقالو جيرو خمس زاربنا يا أمني زي بيهري مسكن من على باش تصحفوا محداس بزبل أرستي نحن الزارب أمين محداس بزبل أرستي نمهارينا وأملاح صوري لبي فترة اللي صنع منفسك عوشتين تايجبر حدث يلو
داويت إذا مزمور إذا خزمره خلوا أبصبوا كنتات أيكونن زميروه أبصنا كنتات كوينو أيكونن زميروه نابس سبا مسأته ودكت مسجت أمو زمره مزموري إذا مزمور زي بملء خيركم أنتم بيبكم مو أبسلس تخفالي زخفال مجمرت أنا ينصح حيوة الله أبكرميت حتى حتى أبني بدل حتى أبني سبلت قص عسر تدمع تايجبرني لوا حدثني لوا كبرنا عملنا يكون آمين حدثني لوا دحري خيركم دحر دام بيبكم مدمع انتايل له أنا دمان حتى عن مجد خاخر يوم ما حتى عن دمان تحجبر يوم كم الله سيوم وانجيلك سب خزبل ما الاختيز الله كبرنا عملنا يكون آمين سلازي هيوت كريستنا أزيو بنصح يجمر بمحدث دما يقتل آمين آمين دقدسان بنصحى يجمر بمنتاي يقتل بمحداس يقتل سبحاتنا أملاخ يكون كلاتنا كم نفلتو أبز عالم زخن نبر كلنا بزوح نجارات كان حدث نتعرينا يكونن حكيده قدسان جزانا زي كونس ولا بيتنا تراي زي كونس نفسنا كان حدث نتاي نجبر نتعر حكي مش هو كتحدث أرجنا قرب تحت جبر وسخ كتبل نعم نسنت جز أخذ كير قال لنا جرن تاي نجبرينا وسخ نبلينا كبرنا أملاخنا يكون آمين سلازي أبت منفسها عالم دما محدث أزيو أقداسي نجاري آمين كبرنا أملاخنا يكون من البعض كابترجو مخم بجس محدث مالت ويتحدثوا مالت انتاي مالتي نحنا كم بنتكوستال ويكا كم آمنت كريستنا بمحدث إن آمن هزبين آمين ده أبتخال إجازة محدث بهالنجر كتسمعهم كلها بهالله خنتاي تخون تبارر حكيدهم أب بنتكوستال محبرة سويكا أب أمنت كريستنا هيوت جن محدث بهالنجر أبوتوي آمين سلامتاي إجزيابير ناي محدث أملاخي آمين دقدسان ناي محدث أملاخي إجزيابير كل جزء نخحدثنا نخلم لمنا إجزيابير كل جزء أبانا إنفستي جبريو قالوا إنفستي جبر منفسوي هبنا بخل نجار كنحدث اللو إجزيابير يدلينا آمين سلازي لومي إتاز التدالوت النفسي تحدث أخذوات آمين كبرنا أملاخنا يكون تحدثوا مالت كابز التبلاشوه زده خمه ወይ ካብ መሰረታዊ ዕላምኡ ዝረሓቀ ነገር ናብ መጀመርያ ጽቡቕ ኩነታቱ እንታይ ምግባርዩ ምምላስ ማለት እዩ አሜን እንታይ ዝኾነ ዝተበላሸወ ዝደኸመ መሰረታዊ ዕላምኡ ድማ ዝረሓቀ ናብቲ ዝቀደመ ነገር እንታይ ምግባር ምምላስ እዩ ወይ ከኣኒ ምጽራይ ሓድሽ ሓይሊ መሃብ ዝብል ትርጉም ክንህቦ ንኽእል ኢና ስለዚ ሓድሽ ሓይሊ ምቕባል ወይ ከዓ ምጽራይ ኣበይ ዝርከብ ኣብ ምሕዳስ ውሽጢ እዩ ዝርከብ كلت تحدثوا هنري أقداس غيني يسمعنا هذا منفسه تحدثوا الله بحفشه كلايد ما بيت كريستيانا وتحدثوا الله أبزبنا كله النري أو مالتي جاب هيري مسكن أتي منفسه تحدثوا مالت لبنا بسبنا أملاك تايم كباري مملاس مالتي آمين كبي ترجم أيكون نزلوا لبسب ده عايز خوف دمبرج زيابير كل جزء جن لبسب ناب لب خملس كل جزء تايم مسكوني مستدالوا زيابير مسكن سلزل لبسب ناب أملاك مملاس نحتات محداج هوت بقال أملاكن بمنفس كرسن إندجنا مهناتي آمين كبرنا أملاكنا يكون تحدث مالت بقال أملاكن بمنفس كرسن إندجنا تايم كبار مهنات سبحتنا أملاك يكون كم تأبرمي عسر تغلطنا كل جزء ننبوا بمحدث حسابكم تايكونوا تلوطوا كم زبل كل جزء نايلوت هيوت إجزابير كابانا يدليو نحنا ون يدلي ناي آمين بلو زي يدليو سب ولا حد سبب ما أكلنا يلا إذا قال زين ما نم كيتوبوا نعهم نعخايو نعختراي آمين كم سينجل كوينم سمعونا إذا قال آمين نام ما نمزل التفق عليه بالله كبرنا أملاخنا يكون نقول ليو نقول لكم سبحتنا أملاخ يكون يسوع كريستوس قويتاي ببيت كريستيان ترجم دما تحدثوا بيت كريستيان مالت بيت كريستيان نابتي حقنيا مسرتاو تمرتي مملاس مالتي ببيت كريستيان درجات رينايو نابت حقنيا تمرتن تاي مغبار مملاس مالتي እግዚአብሔር ይመስገን ናብነት መንፈሳዊ ክርስትና መንፈሳዊ ህይወት ዝተዳخመሉ ዘመናት ነይሩ ኣብቲ ዝተዳخመሉ ዘመናት ድማ ብዙሓት ሰባት ናይ ኣምላኽ ሰባት ታገረም እዮም ተንሲኦም እዮም እግዚአብሔር ተሐድሶን ቤተ ክርስቲያን ታገርዋይ ሂቡዋይ እግዚአብሔር ይመስገን ምናልባት ከም በዓል ጆን ዊክሊፍ ዝበሃሉ ሰባት ዓበይትና እግዚአብሔር ሰባት መጽሐፍ ቅዱስ ኣብ ኩሉ ቋንቋታት ክትርጎም ስቲል ክሳብ ሕጂ ናቶም መንፈስ እናዓበ ቋንቋታት መጽሐፍ ቅዱስ ቋንቋታት ናብ ኩሉ ዓለም ታይኸውን ኣሎ ይትርጎም ኣሎ በዚ ትንሳኤ እግዚአብሔር ንቤተ ክርስቲያን ከም ትሕደስ ገይርዋይ ጃን ሁስውን ልክዕ ከምኡ እግዚአብሔር ብናይ ትንሳኤ ብናይ ተሐድሶ መንፈስ አልዒልወይ ድሕሪውን ቀፂሉ ማርቲን ሉተር ከዓ ብናይ ተሐድሶ መንፈስ አልዒልወ እግዚአብሔር ይመስገን ምድሃን በክርስቶስ ጥራይ እዩ ዝብል ሓምሽተ ሶላ ዝብል እግዚአብሔር ውሽጥ ቀሚጥሉ ቦታን ሲኻን ቤተክርስቲያን ተሐድሶ ገይሩላይ ክብርና አምላኽና ይሁን ኢየሱስ ክርስቶስ ጎይታይ ናብ መጽሐፍ ቅዱስና ክንምለስ ካብ ታሪኹ ጽኢልና ናብ መጽሐፍ ቅዱስና ክንምለስ ተዳኣ ኮይኑ ነቢ ሕዝቅያስ ኩላትና ከምንፈልጦ ትንቢት ሕዝቅኤል 48 ምዕራፍ ኣሎ 48 ምዕራፍ እዚ ኣብ ሰለስተ ክፋል እዩ ተኸፊሉ እንሪዮ
انتايو اتخفالات اندحر داينا كاب حدا كساب 4 اندحر دارينايو اب لعل اسرائيل زمص قطعه خزارب كلو كاب 25 كساب 35 دما اب لعل احزاب زمص قطعه كاب 26 كساب 48 معرف ترينا يدما እግዚአብሔር ይመስገን اب اسرائيل زمص تحدثو يززارب كبرنا املاخنا يكون تنبيت انتاي غبر تنبه نز حزب تاغبر يخلعوا له كتنسو يزبل هياو زخونه ملእختي ناي تحدثو منفس حيزو تنبيتو انتاي غيريو اما حلال في እግዚአብሔር ይመስገን ስለዚህ بار املاخ عدل يهبي ناي منتاي عدل يهب ناي محداس عدل يهبكاي امين ناي محداس عدل تاي غبركاي يهبكاي سبحتنا املاخ يكون እግዚአብሔር በባህሪው አቡሊ ኪዳን ኮነ አብ ሐዲስ ኪዳን አይተለወጠን አሜን ደቅዱሳን ምናልባት ገለ አስተምህሮታት ናይ ቡሊ ኪዳን እግዚአብሔር ካለ ናይ ሐዲስ ኪዳን እግዚአብሔር ካለ እንደርዳ ሰሚዕኩም እዚ ፍጹም ስህተት እዩ እግዚአብሔር አብ ሐዲስ ኪዳን ኮነ አቡሊ ኪዳን ታየገበረን አይተለወጠን መንነቱ አይቀየረን እግዚአብሔር ይመስገን አካይዳና ህይወት ዘላለም መገድ ለውይጤ በክርስቶስ ኢየሱስ ግን እግዚአብሔር ግን ባህሪውን ታየገበረን አይቀየረን ስለዚህ አቡሊ ኪዳን መህዳስ ነሩ አብ ሐዲስ ኪዳን ካንተ ያለው محداس الله ጎይታናን መድኃኒናን ኢየሱስ ክርስቶስ ትዝክሩ አይሆን ድህረት እንሳየው እንደ ማዓልት ዝምድር ጸኒሁ እንደ ማዓልት ጸኒሁ ድሳን 4 ማዓልት ጸኒሁ ሐቀይ 4 ማዓልት ይጸኒሁ 4 ማዓልት ግን ኮፊሉ አይተቀመጠን ጎይታ ኢየሱስ ክርስቶስ ኮፊሉ እና ተዛነየ ሃሌሉያ ክብርና አምላክ እጅ በቃ ሲዒሬን ሰይጣን ገለይሉ ኮፊሉ አብገዞ አይተቀመጠን እዚ 4 ማዓልት ድሰርሑ ስራሕ ነይሩ ወይ ካብታ አነ ዝሕጉሰኒ ድህረት እንሳየና ኢየሱስ ክርስቶስ ጎይታና ኢየሱስ ክርስቶስ ዝገበሮ ስራሕ እንታይ እንድሕር ዳልኩምኒ ናይ ተሐድሶ ስራሕ ይሰርሑ አሜን ናይ መምላስ ስራሕ ይሰርሑ ኣብታ 4 መዓልታት ንክንደይ ግዜ ተገሊጹ 12 ግዜ ተገሊጹ አሜን 12 ግዜ ተገሊጹ መጽሐፍ ቅዱስና ኸና እንድሕራጽኒና 10 ግዜ ዝተፋላለዩ ሰባት አይኮይኑሎም ተገሊጹሎም ያዕቆብ ተገሊጹሎም ጴጥሮስ ንማርያም ተገሊጹሎም ናብ ሰብ ኤማሁስ ክኸዱ ከለው ተገሊጹሎም ነቶም ሰብዓት ነቶም ሸውዓተ ገምገም ባህር ጸንሖ ተገሊጹሎም ነቶም ብዙሓት ህዝብ ተገሊጹሎም ደቅ መዛሙርቱ ኣብ ማእከሎም ከሎ ተገሊጹሎም ንቶማስ ተገሊጹሉ ኮታና 12 ግዜ ጎይታ ኢየሱስ ክርስቶስ ርእሱ እናርአየ ተገሊጹሉ ንምንታይ ተገሊጹሎም ኢልኩም ከርኩም ድሕር ዳጽኒዕኩምሞ ክብርና አምላኽና ይኹን ናይ ምሕዳስ መንፈስ ሒዙሎም ይመጽ አሜን አነ ህያው የሞን ስኻትኩም ከህያዋን ኮይንኩም ተመላለሱ ኢሎም ክብርና አምላኽና ይኹን አሜን ቶማስ አና ያምን ሞ በቃ ወለሐንቲ ክገብር አይከልኔ ስለምታይ ስኻትኩም ሪኽሞ ትኮኑ ኩልዮም አነ ግን የዳው ኸይራኹ ገለ ኸይገበርኩ እንታይ ይገብርኔ አይ አምኔ ዋላን ተበለ ንሱኻን ዓብል ቶማስ እዝንዲ ዳይልዎ በቃ አነ ይባለ ስለዚህ እንታይ ግበር ተሐደስ ተንስ ኢልዎ ክብርና አምላኽና ይኹን ገሊያቶም ድማ ናብ መርበቦም ናብ ምግፋፍ ዓሰኦም ክንከይዲና ኢሎም ኣብ ዝሓሰበሉ እዋን ኖ ከምቲ አቀዲመ ዝበልኩዎም ጴጥሮስ ናብ ምግፋፍ ዓሰኻ ዘይኮንካ ገፋፍ ሰብ ክገብረካ ስለ ዝበልኩኻ ሕጅና ምንታይ ኪድ ናብ ገፋፊ ሰብ ምዃን ኪድ ኢልዎ ክብርና አምላኽና ይኹን ስለዚህ ከምዚ ገይሩ ኮሌክት ገይሩ ጎይታ ኢየሱስ ክርስቶስ አኪቡ መወዳእታ ኣብ ኢየሩሳሌም ከም ዝቕመጡ ይገርዎም ክብርና አምላኽና ይኹን ስለምንታይ ኣብ ኢየሩሳሌም ክቕመጡ እንድሕር ዳ ኢልና ኣብ ኢየሩሳሌም እዩ ኩሉ ነገር ዝጅምር አሜን ዶ ጎይታ ኢየሱስ ክርስቶስ ካብ ኢየሩሳሌም እንታይ ኣይትኹን ኢልዎም ኣይትውፅ ኢሎም ኣብ ኢየሩሳሌም እዩ ዝጅምር እቲ ቃል ተስፋ ዝተዋህበ ብትንቢት ይእልን ኣበይ ዝፍጸም ኣብ ኢየሩሳሌም ዝፍጸም መንፈስ ቅዱስ ክወርድ ኣሎ ስለዚ ተበታቲኖም ከለው መንፈስ ቅዱስ ክመጻይ እንታይ ዳ ክኾኑ ኣለዎም ብናይ ተሐድሶ መንፈስ ገይሩ ግን እክብ ኣቢልዎም ናብ ኢየሩሳሌም ኮይኖም ጎይታና ተጸበዩ እናለመኑ ከለው ድማ መንፈስ ቅዱስ ድማ ወሪዱ ክብርና አምላኽና ይኹን እቶም ትማሊ ንእሽተይ ጓል እንታይ ትገብሮም ተፍሮም ዝነበረት ንእሽተይ ጎርዞ ተፍሮም ዝነበረት በዓል ጴጥሮስ ሕጂ ግን እቲ ንስኻትኩም ድሰቐልኩሞ ኢየሱስ ክብሉ ጀሚሮም አሜን ዝተሐደሰ ህይወት ናብ ከምዚ ዕዮ ይኣቱ አሜን ስብሐትና አምላኽ ይኹን እምበኣር ጎይታ ኢየሱስ ክርስቶስ ድሕረት እንሳይኡ ካብ ዝገበሮ ነገር ከዓ እዚ ነገራት እዚ ማለት ስለዚህ አቡሊ ኪዳን ኮነ ኣብ ሐዲስ ኪዳን እግዚአብሔር ንህዝቡ ክሕድስ ንኹሉ ነገራት ክሕድሶ እግዚአብሔር ይደሊ ክብርና አምላኽ ንምንታይ ዝሕድሶ እግዚአብሔር ዘይሕደስ አምላኽ ጥራይ አሜን በሉ ዘይሕደስ ዘይጸባበቕ ዘይትምላኣሉ እግዚአብሔር ጥራዩ አነ ንስኻትኩም ክንሕደስ ናይ ግድነት እዩ ሰባቲና ብብዙሕ መገዲ ንስሕት ግናኸ ክንሕደስ ይግባአና ኩሉ ግዜ ወዲኤ ዝብል ነገር ጠጠው አቢልና ገና ይወዳእኩን ዝብል ነገር እንድሕርዳ ኣሎ ኮይኑ ኩሉ ግዜ እናተሐደስና ክንከይድና አሜን ዶ ዋላ ብስጋራ እይዎ ገሊኣቶም ብዕድመ ዋላ ደፊኦም ከለው ኣለኹ ዝብሉ ብጣዕሚ ብዙሓት እዮም ሓቀምሽ ብዕድመ ደፊእካ እንዲኻ ተበልካዮም ከማ እንታይ ይገብሩን እዮም ኣይፈትዋን እዮም ታ ብዕድመ ደፊእካ እንዲኻ ሄድካ እንዲኻ ዳ ሕጂ ቧ ከድካ እንዲኻ ገለ ተይልካዮም ኖ ቧ ኣለኹ ገሌሎም ዋላ ክርኤካ እንዶ ኢሎም ብድድ ድብሉ እዮም በቃ ማንም ሲ እታ ዓቤት እንታይ ይገብራኒ በቃ ኣለኹ ዝብል ነገር ኣሎ ኩሉ ግዜ ኣብ መንፈሳዊ ዓለም ድማ አሜን ኣለኹ ክንብል ኣለና አሜን ትንስእ ክንብል ክንክእል ኣለና ክንሕደስ ክንክእል ኣለና ንምሕዳስ ግን እዳውካ መሃብ የድሊ አሜን እግዚአብሔር አምላኽ ኣብ ዘመናት ሙሉእ ብሓይሊ ሰሪሑ ኣይፈልጥና ወዲ ሰባት አሜን ቅዱሳን ብምንታይ ዳ እዩ ብፍቅሪ እዩ ዝሰርሕ ብፍቅሪ
بفقر يسرح أملاخ آمين سلامتي أملاخنا نايمتي أملاخ سلازغونه ناي فقر أملاخ سلازغونه እግዚአብሔር መለለይ فقري سلاز خسرح كله بفقر حبابي لي تايز قبرك دسرحك زحدسك كبرنا أملاخنا يكون يسوع كريستوس قويتاي نمأتو إزغبلكو فسر لهم أنت يا أخي تبلنا أخت بلون تقول يوم أنت يا أخي تبلنا زل خم حرّي إذا استحدثوا ترجموا خازنا غير كان لك أبلي كده أنا بحدش كده أنا تحدثوا خا እግዚአብሔር يفتو إل كان هو بزحت كتحدثوا مهم قوة حرّي ስለዚህ ኣብ ህይወቶም ተሐድሶ ዝረኸቡ ሰባት ዘምጻሎም ጽልዋ ክንርኢ ብጣዕሚ ኣገዳሲ እግዚአብሔር ይመስገን ብጣዕሚ ብዙሓት እዮም ካብቶም ብዙሓት ለማዓንቲ ብዝተኻኣለኒ መጠን 4 ሰባት ከጨብጠኩም ክፍትኒ ኣብ ልበይ ምልእ ዝበለለይ ነገር ማለት እዩ ኣሜን ኣሜን ወሲድ ያለኹ ባዓለይ ክብርና ኣምላኽና ይኹን ኢየሱስ ክርስቶስ ጎይታ እዩ ሓደ ካብ ብሉይ ኪዳን ሰለስተ ድማ ካብ ሓድሽ ኪዳን ተኸገብረኩም እየ ክነግረኩም እየ ስብሓትና ኣምላኽ ይኹን ካብ ብሉይ ኪዳን መኒና እንወስዶ እንድሕዳይና ኩላትና ኣብ ብዙሕ ግዜታት ዝጥቀስ እዩ ሲምሶን سيمسون جنا كي مثلا أبز مدرز خلّو تنبي زمت قالو سبي جنا أما هتأنا عديو كي تفتر خلّو أنت زمت قالو تنبي زمت قالو سبي جنا أما هتأنا عديو جنا كي تفتره كاب إجزابير ملخت متيل نبديو متيو إجزابير بوزح نجار تاجر وتزاري بوات تاريخ سلة فلتونا أو خيدين ببوني مستزا سكر نجار أب أفكن تايج برايته سلام تاي كابا خز ولد تايو نازراوي ونعمل خز التفلي سلازي إذا نجارات زتأنك كجبريو إلوا እግዚአብሔር ይመስገን አነ እንዳ ሲምሶን ቤተሰብ በጣም ይምዝሐጉስን ሰባይን ሰቤትን ማለት ክብርና አምላኽና ይሁን ነንበይና መገዲ ኮዱኔም ስብሐትና አምላኽ ይሁን አሜን አሜን ይሁንና ሰብ ሓዳር ነንበይና ካብ መገዲ ምኻድ ካብኡ ዝኸፍእ ነገር የለን ልክ ዕሳ ትመልአኽ መጺ ምስተራእያ ቀጥታ ናብ ሰብኣያ ኸይዳ እንታይ ኣላቶ መልአኽ ተራእይንሎ ከምዝን ድማ ነጊሩንሎ ኦ ሃሌሉያ ክብርና አምላኽ ሞ ድግስ ንግበር ገለ ኣይበላ ኖ ክመጽእ ከሎ ንዓይካ ጸውዕኒ ኢሉ بدم بجرا أنا خان هاي سبعة نجار تغبره كحتى إلوا خبرنا أملاخنا لك خلاص زي مسمى أرما ما تيها حاتيتو كمين هنجبر بزعبات تقول عتعبابي أنتايو خميلو كل ما مرح خان تاجرو وسيدو بتزوج ما مرح ما نسيمسون تاجر ما يعبي ما تشجر أب سيمسون ده أمبر أبيته سبعين برا تاريخ كيركم تاريخ ما تشجر أماني نيرو أم سيمسون نيرو سيمسون موراد سفتو سبي موراد أنتايز جبر إسكا موراد بلو موراد سفتو سبي بوزح جزء ورده زبل قال لا برقصت ورده زبل قال ناي منفساو موراد راي زي كونه ناي جيوغرافي اقامامط انت مغباري موراديو ግን كل جزء ورده خفتو معتي ورده ناب غزا ورده ناب تيمناتا ورده ناب ገለ ورده يزبل بقى كل جزء خبرخت سنتحت موراد زمن نسب اما ودعتاون زتمنيو تمنيت انتاي ندحر دايلكم اني كم تراسب مخاني مودعتا دليلا تحمو اخلا ها كما يخاتخون اسك نغرنا كابي زحيل خازي ها كم ستجبركوني كم ستجبركني كم تراسب كم ما نسب يخون كابافو زوج قال أزيو كبيت قال كم تراسب كون زدلي ولا حدا سب يلن حكيمش كنسوس نتي أبو زتقبلوا نا إجزابير تأجس تجبر خلا كم تراسب ناب تراسب كوسدو رؤسون تجبر كلا كقال كلنا نري وسيرس أبزي كونه بوتاس نتأجون تجبر له كتسأوتوا له كلنا نري كم تراسب كون تمني كم تراسب كوينو دتيلنا أوه كوينو كم تزبالو كم خاينول كم خاينول بدعريو فلسطيناويان حزام أسيرهم تعجبر وفجأة بيت كتحن أيكونن ناوسيدهم إذا خمسة عينات كنا تعت إن حلف خلوا حدا جزء جند قص نيروام بعل نيروام فلسطيناويان تأكيبهم الناس عقو النابلعو الناس هتيخلوا جن حدا نجر تزيلوهم من تزيلوهم أبيت سيمسون تزيلوهم بقى سيمس بقى اتي انتايز جبرنايو اسيرنا زوسرنا يا انتو ما زوصانا دسعرنا يوسف امصوب قدمينا تباهيلو ግን ቅድምና ባታቶም ምምጻእ ግን ቃል አምላኽ እንታይ ይብለና መሲልኩም ምዕራፍ 16 ጥቅሲ 22 እቲ ጸጉሩ ርእሲ ግና ድሕሪ ምልጻዩ ክበቁል ጀመረ አሜን አሜን ክበቁል እንታይ ጀመረ ስብሐትና አምላኽ ይኹን ኣብ መንፈሳዊ ዓለም ተላጺ ዝሰርፍ ወላ ሓደ የለን አሜን በሉ ተላጺ ዝሰርፍ ወላ ሓደ የለን ጸጋሃ አይላጸ ነገራትካ አይላጸ ናትካ ነገር አይላጸ ተላጺ ዝሰርፍ ወላ ሓደ ነገር የለን ብዙሕ ነገር ክትሓልፍ ትኽእል ኢኻ ግን እግዚአብሔር ንድሕር ተሰማሚዕካ ምስ ኣምላኽ ንድሕር ተሰማሚዕካ ግን ክበቁል ክጅምር አሜን ስብሐትና አምላኽ ክበቁል ጀሚሩ እቶም ሽማምት ፍልስጥኤማውያን ከኣምላኽና ንሲምሶን ጸላኢና ኣብ ኢድና ሂቡና ኢሎም ንዳጎን ኣምላኾም ብዙሕ መስዋዕቲ ክስውኡን ክሕጎሱን ተኣከቡ እቶም ህዝቢ ምስ ረኣይዎ ድማ ነቲ ንሃገርና ዘጥፍአን ንብዙሓት ካባና ዝቐተለን ጸላኢና ኣምላኽና ኣብ ኢድና ሂቡና ኢሎም ንኣምላኾም ወደስዎ ኮነ ከዓ ልቦም ዝተሓጎሰ ንሲምሶን ክሰዓቕልና ፀውዕዎ በሉ ንሲምሶን ከዓ
ካብ ቤት ማእሰርታ ኣምጽዎ ኣብ ቅድሚኦም ኮይኑን የስዕቆም ነበረ ኣብ መንጎ ኣዕኑድካ ደው ኣበልዎ ሲምሶን ድማ ነቲ ብኢዱ ዝሓዘ ቆልዓ ነቲ ንቤት ጸይሩ ዘሎ ኣዕኑድ ሒዘ ክጽጓዕስ ናኡ እንታይ ግበረኒ ምርሓኒ ኢሎ ስብሓትና ኣምላኽ ይኹን ሕጂ ኣብዚ እቲ ናይ ሲምሶን ነገር ዝጅምር ሲምሶን ከምቲ ዝተሰሓቆ ክኸይድ ኣይደለየን ኣሜን ከምቲ ዝተሰሓቆ ከምቲ ዝተባህሎ ከምቲ ዝተጸርፎ ከምኡ ኮይኑ ክኸይድ ኣይደለየን እንታይ ዳ ግበረኒ ኢልዎ ናብቲ ዓንዲ እንታይ ግበረኒ ኣጸጋዓኒ ኢልዎ ስብሓትና ኣምላኽ ይኹን ናብቲ ዓንዲ ኣጸጋዓኒ ምስ በሎ ብሓይሉ ኣይፈተነን እቲ ዝበሎ ቃላኡ እንታይ ኢሉ ኩላትኩም ትፈልጡ ኢኹም በልዎ ካብ ዘንብቡ ኣነ እንታይ ግበረኒ ኢልዎ ኣቤት ዘክረኒ እግዚአብሔር ኣምላኸይ ዘክረኒ ሓይልኻ ሃበኒ ኢሉ ፀዊዕ ኣሜን ናብቲ ዓንዲ ምስተጸግዐ ብሓይሉ ብናቱ መገዲ ነቲ ዓንዲ ከፍርሶ ኣይፀዓረን ብናቱ መገዲ ነቲ ዘለዎ ነገር ከፍርሶ ኣይፀዓረን ነቲ ዝሓለፎ ድኻማቱ ሕጂውን ብናቱ ሓይሉ ክስዕሮ ኣይከኣለን ኣይደለየን እንታይ ደኣ ገይሩ ሃሌሉያ እታ ቤት ድማ ብሰብኣይን ሰበይትን መሊኣ ነበረት እቶም ሽማምቲ ፍልስጥኤማውያን ከዓ ኩሎም ኣብኣ ነበሩ ሲምሶን ክስዓቅ ከሎ ድማ ኣብ ልዕሊ ናሕሲ ኮይኖም ዝርዩ ኣስታት 3000 ሰብኣይን ሰበይትን ነበሩ ሲምሶን ከዓ ወእግዚአብሔር ጎይታ በጃኻ ዘክረኒ ኣታ ኣምላኸይ ንፍልስጥኤማውያን ሓንሳዕ ሕነ እዘን ክልቴን ኣዒንተይ ክፈድዮስ በጃኻ ነዛ ግዜ እዚኣ ጥራይ ሓይሊ ሃበኒ ኢሉ ናብ እግዚአብሔር እንታይ ገበረ ተማህለለ ኣሜን ብብዙሕ መገድታት ክትሓልፍ ትኽእል ኢኻ ናይ ምሕዳስ መገዲ ዘክረኒ ምባል እንታይ ግበረኒ ዘክረኒ ርኢኹም እንድሕር ዳኣ ኸይልኩም ኣብቲ መጀመርታ ርእሱ ምስላፀየቶ ከም ናይ ቀደም ዘሎ መሲልዎስ ይብል ፍንሕኒሕ ኢሉ ከም ናይ ቀደም ዘሎ መሲሉ ብጣዕሚ ዘዳናግረካ ናይ ቀደም ብጣዕሚ ኣደናጋሪ እዩ ናይ ቀደም ኣይትእመንዎ ብፍጹም ናይ ቀደም ኣይትእመንዎ ናይ ቀደም ኣደናጋሪ ናይ ሕጂ ወሳኒ ኣሜን ዶ ናይ ሕጂ ወሳኒ ንሕጂ ክትነብሩ ኢኹም ተፀዊዕኩም ብናይቲ ማሊ ይኮነን ናይቲ ማሊ ግን ብዙሕ ግዜ እንታይ ገብረካ የዳናግረካ ስለዚ ከም ዝተላፀየ እውን ኣይፈለጠን ከም ናይ ቀደም ዘሎ መሲልዎስ ፍንሕኒሕ ክብል ተራእዩ ግን እዞም ዒንቱ እንታይ ገበሮ እምበኣር ሲምሶን እንታይ እዩ ዳኣ ተሃድሶ ረኺቡ እንድሕር ዳ ኢልኩምኒ ዘክረኒ ብምባል እዩ ኣሜን እዚ ዘክረኒ ዝብል ቃል ናይ ድሌት ናይ ፍቓድ ምልክት እዩ ኣሜን እንታይ ግበረኒ ዘክረኒ ሓቀይ ናይ ፍቓድ እዩ ዝህብ ዘሎ በጃኻ እግዚአብሔር ኣምላኸይ ፍቓደይ ይህበካ ኣለኹ ርእሰይ ይህበካ ኣለኹ እንታይ ግበረኒ ዘክረኒ ኣብ ክንዲ ዘን ክልተ ዒንተይሲ ሕደ ክፈዲ ኣብ ክንዲ ዝሓለፍክዎ ድኻመይሲ እንታይ ክገብር ሕነ ክፈዲ ኢሉ እንታይ ክገብር ከሎ ዘክረኒ ክብል ከሎ ኢና ንርኢ ኣሜን እቲ ናይ ፍቓደኛ ልቢ ጉዳይ እዩ ኣሜን ዶ ቅዱሳን ሎሚ ብፍቓደኛ ልቢ ክሕደስ ዝደለየ ዘክረኒ እንተዳ ኢሉ ክዝከር እዩ ኣሜን ዘክረኒ እንተዳ ኢሉ እንታይ ክኸውን እዩ ክዝከር እዩ ክብርና ኣምላኽና ይኹን ዝከር እግዚአብሔር ይዘክረና ከም ግለሰብ ይዘክረና ከም ቤተሰብ ከም ሰብ ሓዳር ይዘክረና ከም ማሕበር ይዘክረና ከም ማሕበረሰብ ይዘክረና ከም ሃገር ይዘክረና ኣሜን ዘክረና እግዚአብሔር እንድሕር ዳ ዕድል ሂብናዮ እግዚአብሔር ኣብ ህይወትና ዝሰርሖ ነገር ኣለዎ ስብሓትና ኣምላኽ ይኹን ስለዚ እንታይ እዩ ሲምሶን ተዘኪሩ እንድሕር ዳ ኢልኩምኒ ሲምሶን ዝተዘከሮ ምዝካር ካብ ተራ ህይወት ምውፃእ ተዘኪሩ ኣሜን እንታይ እዩ ተሓድሶ ረኺቡ ተልና ካብ ተራ ህይወት ወፂኡ ኣብ ክንድተን ክልተ ዒንቱ ግን ንፍልስጥኤማውያን ብምሉኦም ተኽገብሮም ከሎ ክቐትሎም ከሎ ንርኢ መጽሓፍ ቅዱስ ክዛረብ ከሎ ካብቲ ብህይወቱ ከሎ እንታይ ዝገበሮም ዝቐተሎም ኣዝዩ ዘገርም ብህይወቱ ከሎ እኮ ኣሽሓሰብ እኮ ይቐትሉ ብዙሕ ሰብ እኮ ይቐትሉ ብመንጋጋ ገለበልዎ ሓፂን ሓፍ እናበለ መእተዊ ናይ ከተማ ክንድገለ ዝኸውን ክሳይ ሓፍ እናበለ እናጾረ ብዙሓት ሰባት እንታይ ገይሩ ቀቲሉ ግን ካብቲ ብህይወቱ ከሎ ዝቐተሎስ ኣብ ናይ ምሕዳስ ህይወት ግን ከምቲ ናይቲ ማሊ ኮንካ ትሰርሕ ኣሜን ካብኡ ብዝበለፀ ኢኻ ተዓይ ኣይተረዳእኩም ኣብ ናይ ምሕዳስ ህይወት ከምቲ ናይቲ ማሊ ኣይትዓይን ኢኻ ከምቲ ናይቲ ማሊ ኣይትጎይን ኢኻ ከምቲ ናይቲ ማሊ ኣይትሰርሕን ኢኻ ከምቲ ናይቲ ማሊ ኣይትራመድን ኢኻ ከምቲ ናይቲ ማሊ ኣይትኸይድን ኢኻ ካብቲ ናይቲ ማሊ ኢኻ ሕልፍ ብዝበለ ኢኻ ትኸይድ ኣሜን ሃሌሉያ ካብቲ ናይቲ ማሊ ኢኹም ሕልፍ ኢልኩም ክትከዱ ሎሚ እግዚአብሔር ዘክረኒ በልዎ ዘክረኒ እግዚአብሔር ይሕድሰኒ በልዎ አሜን ሃሌሉያ በመንፈሳዊ ነገር ንተሐደስ በስጋዊ ነገር ንተሐደስ በቢዝነስና ንተሐደስ በኩሉ ዘድልየና ንተሐደስ በሓዳርና ንተሐደስ አሜን በደቅና ንተሐደስ ኩሉ ምሕዳስ ይኹነልና አሜን ክብርና አምላኽና ይኹን ኢየሱስ ክርስቶስ ጎይታ እዩ ለዝም በአር ካብ ተራ ህይወት ሎሚ እግዚአብሔር ክሕድሰና ይደልሉ አሜን ተራ ህይወት ኣይትፍተውዎ ተራ ህይወት መደናገር እዩ ከም ናይ ቀደምካ ዘለኻ ይመስለካ ኣይኮነ ሓደ ምስል ኣሎ ኣብ ትግርኛና ከም ቀደምክን ዘለኽን ይመስለክን ውሕጅ ይወስደክን ዝብል ኣዘራርባ ኣሎ ቢ ኬርፉል ኣብ ህይወትና ጥንቃቐ ክንገብረሉ ዘለና ጉዳይ ብናይ ቀደም ኣይትተዓሻሸው ናይ ሕጂ ህይወትኩም ግን ምስ ኣምላኽ ከመይ ኣሎ ኣብ ሕጂ ህይወተይ ከመይ ኣሎ ኣካይዳይ ከመይ ኣሎ
ህይወተይ ከመይ አለ ሓዳረይ ከመይ አለ ብኩሉ እንተናይሲ ከመይ ዘለኹ ኢልና ክንሓስብ ጎይታን ኩላትና ይርዳአና ካባይ ጀሚሩ ጎይታ ይርዳአና ኢለ አሜን ስብሐት ንኣምላኽ ይኹን ናብ ካልኣይ ነጥቢ ክንከይድ ኢና ካብ ወንጌል ሉቃስ 3:7 ከዓ ክንርኢና እግዚአብሔር ይባረኽ 3:7 ክንርኢና ኣብ ወንጌል ሉቃስ 19 ምዕራፍ ካብ 1 ክሳብ 9 ሓደ ሰብ ኣሎ ኩላትና ንፈልጦ ሰብ እዩ እግዚአብሔር ይመስገን ወንጌል ሉቃስ 19 ምዕራፍ ካብ 1 ክሳብ 9 ذكركم بدو السب بمنتايز فلاتيو بمنتايز فلات بحصرو حكاي زكيوس حد صير سب نبر قالت بني راه مزمور ناي قلعت قدا بحصرو يزفلت يسوس ابياريكو اتيو با حلفه انه زكيوس سمو سبعي نبره نسو حلقه تغوتيو هابتامونيو يسوس كا ايناي مخانو كريو يدل نبره قومته حد صير سلاز نبرخا كاب بزحي اتي حزب طلعله مخال ساعه يبل زكيوس كلت نجارات عبيت نجارات أبي وتخم زلوا قال أملاخ ينجرنا هذا تجاوت رأي يكون انتي دايم حلقة تجاوتي تجاون حلقة تجاوتن عزيز فلاله تجاوتي أما قد خوينهم تطاولهم صحيح نهارهم نفاس نهارهم كلك تزجبريهم زكبيهم جبري حلقة تجاوت جن ناي كلهم انتيو حلافيو زابير مسك دس أبز بولو جزين ساعتين أبدس بولو بوتا يخيد أبدس بولو بوتا يبلع كابدس بولو جنزب تاي جبري يوسد بزن دحر صنيحو حباسك نابله يوسد بزن دحر خيدو حباسك اكيب كادو قال نشتي اسكم قالنا نابله زخيديو حلقه تغوتي قليل ነገር አይኮነን ካውት ተላዕለ ድማ ኢሉ ሕልቅነቱ ጥራይ ወይ ከሐለቃ መሆኑ ጥራይ ዘይኮና ሀብታም ይኹ አነበረ ኢሉ ግን ሓደ ነገር ካሽግር ነይርዎ ሕጽሪ ሽግር ነይርዎ ኣብ ህይወቱ ነዛ ሕጽሩ በታ حلقه መሆኑን በታ ሀብታም መሆኑን ሲ ታገብረላይ ካለን ኩስኸላይ ካለ መጽሐፍ ቅዱስ ኣብ ልዕሊ ቁመቱ ሓደ እመት ኮኹስ ዝኽል يلبون يلو قومت موسخن مقدالن ناي እግዚአብሔር አሜን ነው ቅዱሳን قومت موسخن مقدالن هذا ጊዜ እትና እግዚአብሔር ናትና ገርና ንወስዶይና ኖ እትና እግዚአብሔር ጥራይ ዝገብሮ ትንሕና ንገብሮ ንሕና ኢና ንገብሮ ስለዚህ እትና እግዚአብሔር ነገር ምንም ነገር ክገብሮ ይካለን ተቆመት ግን ዘኬዎስ ኢየሱስ ክርስቶስ ክርኢ ይደልስ ስለዝነበረ ሓፂር ብምዃኑኻ ኣብ መገዲ ሰባት ምርኣይ ከሊኦሞ በዝንተ መፀ ይዕገት በዝንተ መፀ እንታይ ዝሪ ብርክናይ ሰባት ጥራይ ዝሪ تخدبر كناي سبات يزغنصو تخدبر كناي سبات يزغنصو لحن تخبراي قال موداتا غن حنت حساب مصيات قدميو حليفه قرب تخغبري زكيوس بتي حصرو بتي زغبرو او نغرات بقى رئن اندي زلو انا كل ነገር ገሬ ዝገባ انا ነገር ገሬ ኢሉ ስቅ አይበለን እትናይ ምሕዳስ ህይወት ስለዝደለዮ አቀዲሙ ኸይዱ ግን ኣብ ቅድሚኡ ኸይኑ ታገርሉ ኣብ ገረብ ታገሩ ወፂዩ ስብሐትና አምላኽ ይሁን تحدثو مركب مالت نشتي نجار فتين كام حداق مالت أيكونن كسا موداتا اغزيابير أب هيوت كازبته كسا كندونا بغزيابير متصقعيو آمين بس اغزيابير غزي موساديو اتخد قبر زقبع مقباريو كبرنا أملاخنا يخون فزي كونا قل نعملاخ تشكعي تغلن يخا نو أملاخ كشكعون كم يسوس كريستوس كشكعهم زي كعلى ترديو فتينا ندي بقى بعلو يرأي ندحان سوها أملاخ نديم زبلو مسيح نديم زبلو السير أي نقال إلو نقصو إكدن نو أبتاع قدامي تخيده بقدمي خيده أبقرب تخجبري كعكوري لها ده حد لك مسمى تسجن يسوس اتقول زغل كل زفلت قويته زكي وسيلو لو ما أنت أبيت كحوعل يجب عني له سلام أنت عايز جبوه بقى سلزي ده لخاني أبيت كحوعله محدث ده اللي خلها أبيت كحوعله ده اللي خانن ديها كوعل الكايلوه كوعل الكاي أبيت كخاتوي قليل دي قليل نجار يكونن قليل نجار يكونن كسب خلك قليل كسبك قليل كخون خليه جناب أبتأوانتي حلقة تجوت زخانة أبجزء حدا مسيح كأتوك قليل نجار يكونن قليل نجار يكونن سلام أنت عند حدا الكمني قويتا يسوع كريستوس مسحات عني زعل مو على كل مسمانيو مسحات عني صار كان كسوع عيمتن أنت خدابتي مس أمن زراير إيوه تخدم مسني بجلاير إيوه بتتجاور إيوه جلار إيوه ده عرشعو نسوغا علاتو تا كستايت قبر توقصو نجر سلازلاتو أكايدور هيوتون سلازفلت ناي تجاو نجر بدحريو جن قويتا يسوع كريستوس نبيت كخاتي أمس بولو نبيت أيلو في لاتنا يسوع كريستوس فين بدس يفلن نبيت أي نباي كبرنا أملاخنا يخون نبيتو دماتي سبحتنا أملاخ يخون نبيتو عاتي
ናብ ቤቱ ምስ ኣተወ ባዕሉ ዝተዛረቦ ቃል ኣሎ ባዕሉ በአንደበቱ እንታይ ዝገበሮ ዝተዛረቦ ቃል ኣሎ ንዑ ከም ብበልኩም ምስ ግዜና አንጻር ቀልጢፉ ወረደ ተሓጓሰውን ተቀበሎ እዚ ምስ ረአዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም እንታይ ገበሩ ኣዕዘምዘሙ ብዙሕ እዩ ማለት ክትልወጥ ተሐድሶ ክትረክብ ዘይደሊኻ ብዙሓት ኣለዉ ብጎንኻ ካብ ኣጋንንት ጀሚሩ ዘኬዎስ ከዓ ተንስዩ ንጎይታይ እንሆ ፈረቓ ጥሪተይ ንድኻታት እህብ ገለ ዝዓመፅክዎ እንተለውን 4 ዕፅፊ እፈድዮ በሎ ይብል ኣነ ካብ ዝገርመኒ እዚ ቃል እዚ ጎይታ ኢየሱስ ክርስቶስ መምርሒ ሃቦን እዝን እትንግበር ኣይበሎን ናብ ቤቱ ብምእታው ጥራይ ኣብ ቤቱ ዝነበረ ንኣምላኽ ዘይኽብር ግን ባዕሉ ክወፅእ ጀሚሩ ክብርና ኣምላኽና ይኹን ኣብ ቤቱ ብምእታው መምርሒ ሂብዎ ድዩ ከም ዝግበር ኢልዎ ድዩ ዝዓመፅካዮ ንዓስካ ኣምፃየተን ወረቓትን መኒኻ ዓሚፅካ ንክስቶ ሂብዎ ድዩ ባዕሉ ኖ ጎይታ ኢየሱስ ክርስቶስ ኣብ ቤቱ ምስ ኣተወ ዓመፅ ካብ ቤቱ ወፅዩ ፕሬዝ ዘሎ ምሕዳስ እዚ ኣሜን ክብርና ኣምላኽና ይኹን ምሕዳስ እዚ እንድሕር ዳ ብርግፅ ክርስቶስ ኣብ ቤትካ ኣሎ ኮይኑ ብርግፅ ኣብ ሂወትካ ተዳ ኣሎ ኮይኑ ዓመፅ ካብ ቤትካ ክወፅእ ናይ ግድነት ኣይትኽእልን ኢኻ ኣይከኣልንዩ መን ኢልዎ መንጎት ጊትዎ መን ተዛሪቦ ሰቢኹ ኣይብለናን እዩ ገለጌሩ ኣይብለናን እዩ ኮፍ ኢሉ በሊዑ ክኸውን ይኽእል እዩ ግን ጎይታ ኢየሱስ ክርስቶስ ቤቱ ብምርጋፁ ጥራይ ዝዓመፅክዎ እንተሎ ዕፅፊ ጌረኻ ኢሉ ኣሜን ጎይታ ኢየሱስ ክርስቶስ ሎም ናብ ቤትኩም ይእቶ ናብ ሂወትኩም ይእቶ بأمنة تقبلوا ناب بيتكم يئتو ناب هيوتكم يئتو آمين ناب حداركم يئتو ناب محبرنا يئتو كبرنا أملاخنا يخون يئتو ناب محبر سبنا ونيئتو እግዚአብሔር ይመስገን እንድሕር ጎይታ ኢየሱስ ክርስቶስ አሎ ጎይታ ኢየሱስ ክርስቶስ አብዘለው ነገራትኩም ኢሉ አይቅጽል ፕሬዝ ዘ ሎርድ ኮም ኢሉ አይቅጽልኒ ራእይዎ 4 ወንጌላት ተንጽልዕኩሞ ዳሃማት ጴጥሮስ አተወብለካ አስዋ ሓደጋብለካ ፕሬዝ ዘ ሎርድ አብ ከምዛ አተወብለካ ሓንካ ዘለለብለካ ዕጉራ መገድ ተንከፈብለካ በርጠሌሞስ አይኑ ራእይብለካ ኢየሱስ አብዘለው ለውጥሎ ኢየሱስ አብዘለው ምልዋጥ አሎ ምሕዳስ አሎ ቅዱሳን አሕዋተይ ንዑ ንድለዮ እሱ እንድሕር ጸውዒና ያቀዳማይ ተጌርናዮ ነገራት ኩሉ ክግልበጥ ናይ ግድነት ሎሚ ኣብ ህይወትኩም እንታይ ዘጨነቀኩም ዘሎ ሎሚ እንታይ ዝርብሸኩም ዘሎ ብግለሰብ በልዎ ብሓዳርኩም በልዎ ብገለ በልዎ ብፋይናንስ በልዎ ብገለ በልዎ ብስራሕኩም በልዎ ብትምህርቲ በልዎ ሎሚ እንታይ ኢየሱስ ጸውዕዎ ጽዋዓካ ኣለኹ በልዎ ብእምነት ጸውዕዎ ነዚ ጎይታ እዚ ታሪክ ዝግልብጥ ጎይታ ኣሎ ታሪክ ዝልውጥ ጎይታ ኣሎ አሜን ታሪክ ምስ ተቀየረሎም በዓርበል ጠኔሞስ ኣብቲ ፊልም እንድሕር ዳሪኽሞ ዘገርም እዩ ከምዚ ክብል ጸኒሑ ዕውር ኮይኑ ክርኢ ምስ በሎ ምስ ረአየስ ደድሕሪኦም ካመሊሱ ሰዓበ ፕሬዝ ዘ ሎርድ ክብርና ኣምላኽና ይኹን እንድሕር ዳ ተለዊጥካ እንድሕር ዳ ይዕንትኻ ተኸፊቱ ኣብቲ ዘለኻዮ ተመሊስካ ኣይትልምኒ ኢኻ ኣሜን በዓል ጴጥሮስን ከምኡ ደይኮነን ገጢምዎም ኣይኮነን እቲ ሓንካስ ዝነበረ ዘለና ነገር የብልናን ብስም ኢየሱስ ተንስእ ምስ በልዎስ ናብ ቤት መቅደስ ምስኦም ኣተው ይድለካ እንድሕር ጎይታ ኢየሱስ ክርስቶስ ኣብ ዘለዎ ከም ዘለኻዮ ክትቅፅል ኣይትኽእልን ኢኻ ከም ዘለዎ ነገራት ኣይቅፅልኒ ሓደ ግዜ ብርእስና ስለንኸይድ ነገራት እናደጋገምና ንነብር ግን ክርስቶስ እንድሕር ዳ ኣሎ ኮይኑ ኣብ ህይወትና ብሓቂ እቲ ንዘይከውስ ዓመፀኛ ህይወት ዝቀየረ ህይወትና እውን ክቀይሮ ይኽእል ታሪክና ክቀይሮ ይኽእል ስብሓት ንኣምላኽ ይኹን ኣብ ሳልሳይ ክንከይድ ሉቃስ 24 ካብ ሉቃስ ኣይንወፅን ኢና ሉቃስ 24 ኣሜን ሓደ ደለና ቅዱሳን እስከ ዝቃል ዝና አይበሉ ዝቃል ዝና አይበሉ መንፈስ ቅዱስ ይዛረበን ሎ በሉ ሽፍት ኸይት ገብሩ አእምሮኹም በኢየሱስ ስም ዝቃል ዝና አኻዩ ዝቃል ዝና አኽጥራዩ ንማንም አይኮነን ሽፍት ኸይት ገብሩ አእምሮኹም በኢየሱስ ስም አሜን አሜን በሉ ክብርና አምላኽና ይኹን ሳልሳይ ከምታ አንተ ይዝበልኩም ጎይታ ኢየሱስ ክርስቶስ 40 ኣብዚ ምድሪ ዚ 40 መዓልቲ ኣብዚ ምድሪ ዚ ክመላለስ ከሎ ካብቶም 12 ዝተጓነፎም ወይ ካ ናብ ተሃድሶ ዝመለሶም ካ ሰብ ኤማሁስ ናይ ሰብ ኤማሁስ ህይወት بتعمل زجرم هيوتي نايسب إيه ما هو هيوت نايفريس أو هيوتي اللي يلو خانة من الباس خاصكم كانتكم شمها بو أنا جن هي بيهلو حتى ندليل حركة حتى نخيل خبرنا عم لحنا يخل نايفريس أو هيوت سب إيه ما هوس كابي يرساليم تبجيسهم سس استادي سنابز أكل التبهال إيه ما هوس تبهال عادي ناخدو يخدو تراي كاي كون نيرم بتعمي كابت زجرم بزعبا يسوع كريستوس تاي قبر نيرم أبيت يزاراربو نيرم كاب زجرمكم يزاراربو تراي وناي نبرون تايكا قبر نيرم يمرامرو هانيرم مزراب دحانيو كم مزراب حنيفهم كبزعبا من يمرامرو بزعبا يسوس أبي الله مسوم بزعبا يسوس يزاربو يمرامرو انت هم دا بزعبا زغداي يزاربو زلخ ما انا سايفلت كون زغداي كما يدا يخبلهم كلهم بوانس غاشا دي خابزي
እንታይ ዳ ገለ ዋላ ትዘራርበኦም ሲ ፈንጠጋሪ ከምዚ ክስታይ ፖላይትነስ የብሉን እንታይ ከስራ ሓድሽ ራነ ዛዓዲ ከመይ ገለ መለይሎም ብዙሕ ነገር መቸም ጽቡቕ ነገር ኣዘራርባ ይመስለንን ኣይክሪኦ ከለኹ ትግርኛና ኣይደኖ ኣብ ካልእ ጽሑፋት ግን ከምኡ ኢሎም መሊሶምሉን ኢየሱስ ክርስቶስ ድሓር እናተዘራርቡ ከዱ ከለኹ ጽሑፋት ትርጉመሎም ገለ ገብረሎም ነይሩ እሳቶም ግን ብዛዕባ ኢየሱስ ክርስቶስ ይመራመሩ ኢኻ ሄዶ ኣብቲ ክስታይ ከምዚ ገይሩ ክስንጥቆ ከሎ ከምዚ ገይሩ ነታ ዓውር ጣዕ ከብላ ከሎ ነታ ሓንካስ ከዝሎ ከሎ ኢኻ ሄዶ ኣታስኮ ገለ እናበሉ እናተመራመሩ ብዛዕባኡ እናኸዱ ንዑ ግን ኣይፈለጥዋ ኣምላኽ ይሰውረና ብዛዕባኡ እናተመራመርካ ብዛዕባኡ እናሓሰብካ ብዛዕባኡ እናሰበኽካ ብዛዕባኡ እናዘመርካ ንዑ ዘይትፈልጦ ምዃን ዝሕዝን ዕውርነት እዩ ኣብ መንፈሳዊ ዓለም ንዑ እናፈለጥናዮ ንዑ ክንመስል ኢና ፀዊዕና ካልእ ንፈልጦ የብልና ታሪኽና ክርስቶስ እዩ ህይወትና ብክርስቶስ ተጀሚሩ ብክርስቶስ እዩ ዝውዳእ ካልእ ታሪኽ የብልናን ክብርና ኣምላኽና ይኹን ስለዚ እናተመራመርካ ከምዚ ኣብ መንፈሳዊ ዓለምካ እናዘመርካ ማለት ኣይኮን እናሰበኽካ ከምዚ ሓጂ ኣነ ዝሰብኾ ዘለኹ እናሰበኽካ እናተመራመርካ ግን ኢየሱስ ክርስቶስ ታይ ዘይምግባር ዘይምፍላጥ ኣዝዩ ከቢድ ዕውርነት እዩ ጎይታ ምሕረት ይግበረልና ሎሚ ዕንትና እግዚኣብሔር ታይ ይግበሮ ይኽፈቶ ስብሓትና ኣምላኽ ይኹን ንዕኡ ዕድሉ ናይ ሃብዎን ብዛዕባኡ እናተዘራረቡ እንታይ ኣይገበርዎን ዕድል ኣይሃብዎን እስከበሉ ዕድል ኣይሃብዎን ብዛዕባ ኢየሱስ እናዘመርካ ከመይ ጌርካ ንኢየሱስ ዕድል ዘይትህቦ ብዛዕባ ኢየሱስ እናሰበኽካ ከመይ ጌርካ ንኢየሱስ ዕድል ዘይትህቦ ወሓንቲ ዕድል እኮ ይሃብዎን ወላ ሓንቲ ነገር ኣይሃብዎን ስኻ ጋሻ ዲኻ እስካ ሓንሳፅና ንመራመር ኣለና እዮም ኢሎሞ ተወድያ ስኢልካ ጥራይ ምሳና ጉዕዝኻ እንታይ ግበር ቀፅል በቃ ስኢልካ ጥራይ ስኢልካ ተጓዓዝ ኢሎሞ በቃ በኢየሱስ ኣባና ይርሓቕ በኢየሱስ ይገፎ ኣለኹ ኣሜን ይገፈፍ ካብ ኣእምሮና በኢየሱስ ካብ ህይወትና ይገፈፍ በኢየሱስ ስም ይገፈፍ እዚ ህይወት እዚ ናይ ፈሪሳዊ ህይወት ፈሪሳውያን ኩላትና ከም ንፈልጦም ላዕሊ ላዕሊ ምልቕላቕ ብጣዕሚ እዮም ትፈቱ መቃብሮም ልቕሉቕ እዩ መቃብሮም እንታይ እዩ ልቕሉቕ እዩ ጎይታ ኢየሱስ ክርስቶስ ክዛረብ ከሎ መቃብርኩም እንታይ ኢልዎም ኣሎ ልቕሉቕ ኢልዎም ኣሎ ልቕሉቕ መቃብር ኣብ ውሽጡ ግን እንታይ ኣሎ ደይዛረብ ሬሳ እዩ ዘሎ ደይዛረብ ሬሳ ኣብ ውሽጡ ሒዞም መቃብራቶም ክሽልሙ ግን ብጣዕሚ እዮም ዝውዕሉ ባይዘው ኣቐድሞም ኣይሁዳውያን ከምኡ ዓይነት ልማድ ኣለዎም ኣቐዲሞም መቃብሮም እዮም ዘዳልዎ መቃብሮም ካ ይውቀርካ ገሊኡ እንታይ ይኸውን ብስነ ስርዓት እዩ ዝውቀር ኣብ ዝተወቕረ መቃብር እውን ኢየሱስ ክርስቶስ እንታይ ገይሮሞ እዩ ዝብለካ ኣተው ወይ ድለካ ኣይኮነ በቃ መቃብር እዮም ኣቐዲሞም ዮሴፍ ወዲ ኣርማትያስ እዩ ንዑ ኢሉ ዝተዳለወት መቃብር ኢየሱስ ክርስቶስ ኣብኡ እንታይ ገይሩላ ደቂሱላ ከም ፅድቂ ትቁፀር ኣብኡ እንታይ ገይሩላ ኣብ ጎይታ ኢየሱስ ክርስቶስ ንሰለስተ መዓልቲ ፀኒሑላ ስጉኡ ፀኒሑ ክብርና ኣምላኽና እዩ ኢየሱስ ክርስቶስ ጎይታ እዩ እምበኣር እዚ ናይ ፈሪሳዊ ህይወት እዚ እንድሕር ዳ ተለማሚድካዮ ኣዝዩ ከቢድ እዩ ካብ ዝኸፍአ ናብ ዝኸፍአ እዩ ዝወስደካ ቅዱሳን ኣሕዋተይ ፈሪሳውነት ህይወት ኣይትለማመድዎ ብርግፅ ንክርስቶስ ተምልኾ ተደኣ ሃልይኹም ብርግፅ ንክርስቶስ ኣምልኽዎ ንክርስቶስ ትሰብክዎ እንተደኣ ሃልይኹም ክርስቶስ ኣባኻትኩም ይሳል ክርስቶስ ኣባኻትኩም ይሳል ዕላመት ኢየሱስ ክርስቶስ ፅሩ ክብርና ኣምላኽና ይኹን እዚ ተዘይኮይነ ወላ ሓደ ፋይዳ የብልና ካብ ኩሉ ሰብ እነደንግፅ ትርጉም የብልና ግዜና ክስታይና ምሕላፍና ካልእ እዚ ናይ ፈሪሳዊ ህይወት እዚ ኣብዞም ሰባት እዚኣቶም ዝተረኣየ እንታይ እዩ እንድሕር ዳ ኢልኩምኒ እዚ ኩሉ እናተመራመሩ ክኸዱ ከለዉ ዝኸድዎ ዘሎ መገድኻ ናብ ኤማሁስ እዩ ናብ ኤማሁስ እናኸድካ ብዛዕባ ኢየሱስ ክርስቶስ ኣይትመራመርን ኣብቲ እዋን እቲ ክቕመጥዎ ዘለዎም ኣበይ እዩ ኣብ ኢየሩሳሌም ኮይኖም እዮም ክፅበዩ ዘለዎም ኣብ ኢየሩሳሌም እዮም ክኸዱ ዝግባእ ቦታኻ ኢየሩሳሌም ክነሱ ናብ ኤማሁስ እናኸድካ ብዛዕባ ኢየሱስ ክርስቶስ ኣይንገርኒ ኣእጋርካ ናብ ካልእ እናኸደ ሓሳብካ ናብ ካልእ እናኸደ ካብ ኢየሱስ ክርስቶስ ሓሳብን ምኽርን እናወፀ ብዛዕባ ኢየሱስ ክርስቶስ ምዝራብ ፈሪሳውነት እዩ ዘይትነብሮ ናብራ ምስባኽ ፈሪሳውነት እዩ ዘይትነብሮ መዝሙር ምዝማር ፈሪሳውነት እዩ ካባና ይርሓቕ በኢየሱስ ኣሜን ዶ ቅዱሳን ጎይታ ካብ ዝኸውፃና ይመፅ እዩ ካባይ ጀሚሩ ካብ ዝኸውፃና ይመፅ ሪሊ ናብራ ንንበረሉ ክብርና ኣምላኽና ይኹን ንጎን ዕልል ነርና ምስትጊ ክርስትና ፎቶኮፒ ኮነን ኢላትኒ ተቐቢለት ኣለኹ ኢለ ኣሜን ፎቶኮፒ ኮነን ክርስትና ኢላትኒ ሓቂ ኺ ኣነ ወስዳይ ፎቶኮፒ ኮነን ክርስትና ኣሜን ኦሪጂናሊ ክርስትና ካብ ክርስቶስ ንክርስቶስ ትነብሮ ናብራ እዩ ኣሜን ስለዚ ኣብ ህይወትና ከምዚ ዓይነት ነገር ከይንለማመድ ኣዚና ክንጥንቀቕ ይግባአና ዘየለኻ ክነስኻ ከም ዘለኻ መሲልካ ኣክቲ ትገብር ዘይወዓልካ ክነስኻ ከም ዝወዓልካ መሲልካ ኣክቲ ትገብር ብፍጹም እዚ ወላ ሓንቲ ነገር ፋይዳ ኣብ ህይወትና የምፃልናን እምበሽ ተመሊሱ እቲ ዝገበርናዮ እንታይ ዝገብረና ዘሕትተና እምበሽ እቲ ዝገበርናዮ ተመሊሱ እንታይ ይገብረና ይሕትተና ቅዱሳን ኣሕዋተይ እዚ ካባና ይርሓ ኣሜን ሓይሊ ኣምላኽ ኣባና ዝደኸመ እዚ ዓይነት ህይወት ስለንነብር እዩ እዚ ዓይነት ህይወት እንድሕር ዘይነበርና ሓቀኛ ንክርስቶስ ህይወት እንድሕር ዳ ለቢስናዮ ንነብር ኣለና ኮይንና ግን ክርስቶስ ኣባና ብሓይሊ ክገሃድ ናይ ግድነት እዩ ኣሜን ብሓይሊ ክገሃድ ናይ ግድነት እዩ
ካብቲ ንሕና ንብሎ ንላዕሊ ክገብር ዝኽእል ጎይታ ኣለና ሓንቲ ንዑ ዝምችእ ነገር ተዳኣ ኮይንካሉ ክብርና ኣምላኽና ብሎኒ ኣብ ሓደ ቦታ ክትእትዎ ከለኹም ታዳዶ እንድሕር ዳ ናታ ኮይና ኣይሸግረኩም የሸግረኩም ታገሉ ዲኹም ወይ ዓብ እንተኮይኑ ወይ ንእሽተይ ተኮይኑ ግን እንታይ ትገብርዎ ትጋደል ሓቀይ ከተእትዎ እንታይ ትገብር ትጋደል ልክዕታ ብሎ እናታ ተዳኣ ኮይና ግን ኣብኡ ከለይ ሰተት ኢሉ ዝኣቱ ክብርና ኣምላኽና ይኹን እንድሕር ናይ ብሓቂ ህይወት ክርስትናና ድማ ካብ ፈሪሳውነት ዝወፀ ተዳኣ ኮይኑ ክርስቶስ ሰተት ኢሉ ስርሑ ክሰርሕ ክእል ኣሜን በዚ ስርሑ ክሰርሕ ንደሊ በዚ ንኸይሰርሕ ንዓፁ በዚ ክሰርሕ ደሊ ጎይታ መልስና እንታይ ንብልካ ንፅሊ ስርሓና ጎይታ ስራሕ ኣብ ማእከልና ተጋሃድ ኣብ ህይወተይ ኣብ ቤተይ ተጋሃድ ኣብ ሓዳረይ ተጋሃድ ኣብ ደቀይ ተጋሃድ ብል ኦኬ ንዕኡ ዘግህዶ ግን ህይወትን ኣካይዳን ክህልወኒ ናይ ግድነት እዩ ምናልባሽ ንገሊኹም ሕጊ ክመስለኩም ይኽእል ይኸውን ናብራ ክርስትና ግን እዚ ንክርስቶስ መሲልካ ኢኻ ክርስቶስ ኣብ ቤትካ ክጣጥሕ ትገብሮ ኣሜን ካብተን 7 ማሕበራት ኣይኮነን ተስምህረና ነይሩ ዝሓለፈዋ ናይ ካብተን 7 ማሕበራት ኣብ ኣፍ ደገ ደው ቤት ኢለን እንታይ ይገብር ኣሎ ኣበይ እዩ ዘሎ ጎይታ እዚ ወሲድና ንሓደሽ ነፍሳት ንህቡ ሓደ ግዜ ጎይታ እኮ ኣብ ኣፍ ደገ ኮይኑ ኳዕኳዕ ብለካ ኣሎ ንዑ ይኮነን ተዋሂቡ ንዓኻ ይተዋሂቡ ንቤተ ክርስቲያን ይተዋሂቡ ኣብ ኣፍ ደገ ኮይኑ ማእከል ማሕበሩ ኮይኑ ኣብ ቤቱ ኮይኑ ሲ ኣብ ደገ ኮይኑ እንታይ ይገብር ይሕወክ በጃኹም ባታ ይግበሩለ ይብል ልክ ኣብ ገዛኹም ቤትኩም ከድኩም ሲ በጃኹም ባታ ይግበሩለይ ክፈቱለይ በቃ ነው ኣነ ሕጂ ከፍተካኒ ገለ ትብለካ ዶ ሰራሕተኛኻ ትብለካ ዶ እዚ ኳ ናይ መድር ናብራ ማለት ጎይታ ኢየሱስ ክርስቶስ ካ ኣብ ደገ ኮይኑ ኳ ሓብላ ኣሎ ሓደ ኳ ድምፀይ ሰሚዕ ማዕፀን ተኸፈተለይ ኣነ ናኡ ኣተ ምስኡ ድረረ ምስኡ ሓድረ ምድራር ናይ ምሸት ነገር ሓቀይ ኣው ምሕዳር ማለት እዩ ኣሜን እንታይ ምግባር በፂሑ ክምለስ ኣይኮነን ጎይታ ድደሊ ጎይታ ምሳኻ ክሓድር ይድደሊ ምሳኻ ክቕኒ ዝደሊ ክብርና ኣምላኽና ይኹን ኢየሱስ ክርስቶስ እንታይ ስለዚ እምበር ናይ ኤማሆስ መንገደኛታት እዚ ናይ ፈሪሳዊ ህይወት ኣብ ህይወቶም ስለ ዝነበረ እዚ ነገር እዚ ክልወጥዎ ኣይከኣሉን ነይሮም ዳሕራይ ግን ሓደ ነገር ኢሎም ክብርና ኣምላኽና ይኹን ሃሌሉያ ኢየሱስ ክርስቶስ ጎይታ እዩ ኣሜን ዶ ኣሜን እንታይ ኢሎም ሽዑ እንታይ ኢሎም ኣብ መወዳእታ ምሳና እንታይ ግበር ሕደር ኢሎም እንታይ ገበርዎ ተጋደልዎ እያ ትብል ኣሜን ኣሜን ንሳቶም ግና መሲኡ እሞ ፀሓይ እውን ዓሪባ እሞ ምሳና ሕደር ኢሎም ተጋደልዎ ንሱ ከዓ ምሳታቶም ክሓድር ኣተወ ኣሜን ተጋደልዎ ንጎይታ ጎይታ ኣብ ቤተይ ሕደር ጎይታ ኣብ ህይወተይ ሕደር ጎይታ ኣብ ናብራይ ሕደር ኢልኩም እንታይ ግበርዎ ተጋደልዎ ያዕቆብ ህይወቱ ዝተቀየረ ስለ ዝተጋደለ ይምሉ ለይታ ኣሜን ኣሜን ተጋዲልካ ኢኻ ትወርስ ኣሜን ክርስትና ገድሊ እዩ በቲ ሓደ ሸነኽ ኣሜን ዶ ስቂልካ ካብ ምቸትና ምቸት ሃሌሉያ ተገይሩልካ ኩሉ ሙሉ እዩ በቃ ፕሬስ ጋድ እናበልካ ትኸዶ ጉዳይ ኣይኮነ እወ ከምኢና ንብል ተገይሩልና ፕሬስ ጋድ ሃሌሉያ እናመስገና ኢና ግን ከዓ እናተጋደልና ኢና ንነብር ኣሜን ክልቲዩ ከምቲ ነህምያ ዝገብሮ ዝነበረ በዚ ኢየሩሳሌም መካበቢያ ይሰርዕ በዚ ከዓ እንታይ ገይሮም ኣሎ ኣፅዋር ከዓ ሒዞም ኣሎ ክልቲዩ ክርስትና ኣሜን ሓደ ዓይነት መገዲ የብሉ እግዚአብሔር ይባረኽ ስለዚ እምበር ናባና እቶ ተጋደል ምስ ተጋደልዎ ናባና እቶ ምስ በልዎ ኮነ ኣምሳታቶም ኣብ ማኣዲ ምስ ተቐመጠ እንጌራ ኣልዒሉ ባሪኹ ቆሪሱ ሃቦም ሽዑ ዓይነቶም ተኸፍታሞ ኣለለይዎ ንሱ ግና ከባታቶም እቶ ኢሎም ምስ ተጋደልዎ የዒንቲ ምኽፋት መፅዩ ምሕዳስ መፅዩ ኣሜን ድሕሪው ኣብኡ ብጣዕሚ ዝገርመኩም ሽዑ መሲዩ እቶዮም ኢሎሞ ደሎ መሲዩ ስለ ዝኾነ እቶ ኢሎሞ ኣብኡ ምስ ኣተወ ዓይነቶም ምስ ተኸፍታ ድማ ስብሓት ንኣምላኽ ይኹን ብድሕሪኡ ድማ ንሱ ምዃኑ ምሰለለይዎ በታ ምሸት እቲኣ ድማ ናብ ኢየሩሳሌም ተመልሱ ይብለካ ኣሜን ኣሜን ናበይ ናብ ቦትኦም ናበይ ናብቲ ጎይታ ኢየሱስ ክርስቶስ ተጸበይኑ ዝበሎም ቦታ ናብኡ ተመሊሶም ስብሓት ንኣምላኽ ይኹን ኣሜን ተሃድሶ ካብቲ ዝነበርካዮ ቦታ ምምላስ እዩ ኣሜን ካብቲ ዝነበርካዮ ቦታ እንታይ ምግባር ምምላስ እዩ ዳይቨርስ ምዃን ስብሓት ንኣምላኽ ይኹን ለዚ ኣብ ኤማሆስ ኮይንካ ብዛዕባ ኢየሱስ ክሰብኽ ኣይትኽእልኒ ብዛዕባ ኢየሱስ ክዛረብ ኣይትኽእልኒ ግዜ ይኮነን ሽዑ ግዜ ይኮነን ኣብ ኢየሩሳሌም እዮም ክህሉ ነይርዎ ግን ብድሕሪኡ ግን ተሃድሶ ናይ ህይወት ምስ ረኸቡ ግን ክብሪ ንኣምላኽና ይኹን ካብ ኤማሆስ ናብ ኢየሩሳሌም ተመሊሶም ኣሜን ሎሚ ኣብ መገዲ ኤማሆስ ኮይንካ ብዛዕባ ኢየሱስ ኣይስብኽን ቦታኻ ኢየሩሳሌም ተዳ ኮይኑ ኢየሩሳሌም ኣሜን ክርስቶስ ዘሎ ቦታ ተዳ ኮይኑ ክርስቶስ ዘሎ ቦታ ክትከውን ደለካ ስብሓት ንኣምላኽ ይኹን ሎሚ ምምላስ ይኹነልና ናብ ኤማሆስ መገድና ዝገበርና ምምላስ ይኹነልና ኣብ ኤማሆስ ኮይንካ ብዙሕ ትብል በቃ ኣብ ኤማሆስ ኮይንካ ብዙሕ ኢኻ ትዛረብ ኣብ ኤማሆስ ኮይንካ ዋላ እውን ስብከቱን እንታይ ትገብር ትፍልፍል በቃ ተሰንጥቕ በቃ ከምዚኣ እኮ ከምዚኣ ተዝገብራ ነይሩ ናሉስ ከምዚኣ እኮ ከምዚኣ ገይርዋ ነይሩ ትብል ኣበይ ኮይንካ ኣብ ኤማሆስ ኮይንካ ይበሃል ነውሪዩ ኣብ ኢየሩሳሌም ኮይንካ ክትብል ትኽእል ኢኻ መንፈስ ቅዱስ ክድግፈካ ክእል ክብርና ኣምላኽና ይኹን ኣብ ኤማሆስ ኮይንካ ብዛዕባ ኢየሱስ ክርስቶስ ክትመራመር ክትዛረብ ትኽእል ትኸውን ግን ናይ ህይወት ምምርማር ኣይኮነን ህይወት ንዓኻ ንክህበካ ኣይኮነን ስለዚ ህይወትና ክስተኻኸል ክብርና ኣምላኽና ይኹን ካብ ኤማሆስ መገዲ ጠጠው ኣቢልና ኣብ ኤማሆስ ኮይንካ ይዝመርኒ ኣብ ኤማሆስ ኮይንካ
ኣይስበኽኒ ናበይ ንመለስ ናብ ኢየሩሳሌም ንመለስ ናይ መወዳእታ ሐዋርያ ጴጥሮስ ወንጌል ሉቃስ 50 ምዕራፍ ለዚ ኣኽወዴ ኣጆኹ ብሓደ ለና ቅዱሳን እስከ ድምፂ ሃቡኒ ኣሜን ክብርና ኣምላኽና ይኹን ወንጌል ሉቃስ 50 ምዕራፍ ሐዋርያ ጴጥሮስ ኩላትና ከም ንፈልጦ እዚ ምዕራፍ እዚ ጎይታ ኢየሱስ ክርስቶስ መርበቦም ክዓጽቡ ኣብቲ ገምገም ባሕሪ እንታይ ገይርዎም ረኺብዎ ኣብቲ ገምገም ባሕሪ ምስ ረኸቦም ብድሕሪኡ ብዙሕ ህዝቢ ስለ ዝነበረ ኣብታ ጃልባ ከኣቱ ፍቐደለ ኢልዎ ንስምዖን ፍቒደልካ ኣለዎ እቶ ኢልዎ ኣብኡ ኮይኑ ክምህር ጀሚሩ ዳሕራይ ንጴጥሮስ እንታይ ኢልዎ እምበኣር ጃልባኹም ናብ ማእከል ግበርዎ ናብ ዓሚቕ ግበርዋ እሞ እንታይ ክትገብሩ ኢኹም ክትሕዙ ኢኹም ዓሳ ክትገፉ ኢኹም ኢልዎ ድሕሪኡ እዚ ቃል እዚ ምስ ተዛረበ ጴጥሮስ ኣብኡ ዝተዛረቡ ቃል ረእይዎ እንታይ ኢልዎም ጎይታ ሙሉእ ለይቲ ፅዒርና ሙሉእ ለይቲ ፅዒርና ኢና ሙሉእ ለይቲ በቲ ንዓና ዝተዋህበና በቲ ዝተዋህበና መገዲ በቲ ዝተዋህበና ክእለት በቲ ዝተዋህበና ጌርና ፈቲና ኢና ስለዚ ካባና ንላዕሊ ድማ ንዓሳ ምግፋፍ ዝኽእል ሰብ ወላ ሓደ ሰብ የለን ኣይተፃሕፈ ከምኡ ኢሎም ግን ኣለው ከምኡ ዓይነት መልሲ የመልሶም ካባና ንላዕሊ ክእለት ዘለዎ ሓደ የለን ስለምንታይ ሙሉእ ለይቲና ፅዒርና መዓስ ከም ዝግፈፍ ይፈልጡ እዮም መዓስ ከም ዘይግፈፍ ይፈልጡ እዮም መዓስ መርበብካ ሕፀብ መዓስ መርበብካ ኣይሕፀብን እንታይ ገብሩ እዮም ይፈልጡ እዮም ተመክሮ ኣለዎም ኣብ ተመክሮ ተመርኪሱ ግን ጴጥሮስ ወላ ሓንቲ ነገር ክንገብር ኣይንኽእል ኢና ለይቲ ሙሉእ ፅዒርና ኢና ኣብ ማእከል ጥራይ ግበራ ኢልዎ ብቓልካ እምበኣር ኢልዎ ነቲ መርበበ እንታይ ገብሮ ይሰዶ ኢልዎ ስብሓትና ኣምላኽ ይኹን ኣብቲ ሓንቲ ጃልባ ጎይታ ኢየሱስ ክርስቶስ ተሰቂሉ ነይሩ ግና ክምለሱ ከለዉ ኣብ ክልቲአን ጃልማ ዓሳ መሊኦም ተመሊሱ ኣሜን ናይ ስጋ ዓሳ ምምላሶም ኣይኮነና ኣገዲሱኒ ዓሳ ምርካቦም ኣይኮነና ኣገዲሱኒ እግዚኣብሔር ዓሳ ክምግብ ይኽእል ካልእ ክምግብ ይኽእል ዘገደሰኒ ነገር ግን ጴጥሮስ ዓሳ ምስ ተገፍእ ዓሳ ምስ ረኸበ ነቲ ዓሳ ምስ ረኣዮ ግን ሓደ ነገር ኢልዎ ንጎይታ ሽዑ እንታይ ኢልዎ ኣነ ሓጢእ ኢሉ ናበይ ርዩ ናብ ህይወቱ ርዩ ዝተሓደሰ ሰብ ከምዚ ዳይኮነስ ከምዚ ዝብል ኣሜን ናብዚ ዝርኢ ካብዚ ይድጅምር ካባይ ይድጅምር ካባይ ዘይጅምር ተሃድሶ ንማንም ተሃድሶ ከምፃ ኣይክእል ካባይ ዝጅምር ተሃድሶ ድሓር ተቕብል ጀሚሩ ኣብቲ እንታይ ይዛርበ ነይሩ ጎይታ ፅዒርና ኢና በቃ ብቓልካ እንታይ ንገብሮ በቃ ደይተፃሕፈ ካልኡ ተዛሪቦ ክኸውን ይኽእል ብሙሉእ መቸም ተፃሒፍልና ኢና ንሓስብ ኢና ሓቀይ ገለገለ ፖይንትን ኣና ጠቅም ተፃሒፍሎ ካልእ ብዙሕ ተፃሒፉ ክኸውን ይኽእል ግን ናብ ርእሱ ጠሚቱ ኣነ እንታይ ኢልዎ ኣነ ሓጢእ ካባይ እንታይ ግበር ኢልዎ ሓቂ ኢልዎ ኣብዚ ናይ ተሃድሶ ቦታ ኣብ ማእከል እንታይ ተሃድሶ ኣብ ማእከል ባሕሪ ተሃዲሱ ጴጥሮስ ኣሜን ዶ ኣብ ማእከል ባሕሪ ምሕዳስ ረኺቡ ኣብ ማእከል ባሕሪ ምሕዳስ ጥራይ ዘይኮነ ኣብ ማእከል ባሕሪኻ ፃውዒት መፂሉ ካብ ድሕሪ ሕጂ ገፋፍ ዓሳ ዘይኮነ ገፋፍ ሰብ ግብረካ ኢሉ ፃውዒታዊ ተቐቢሉ ሽዑ ክብርና ኣምላኽና ይኹን ኣበይ ተቐቢሉ ኣብ ማእከል ባሕሪ ኣብ ማእከል ትቦታቲ ኣብ ማእከል እቲ እሺ ዝበሎ ኢሳያስ ትዝክሮ ኢኹም ኣቄ ነቢ ኢሳያስ ዝክሮ እንዲኹም ኢሳያስ ኣነ ይኮንኩን ነቢ ኢሳያስ ናይ መጽሓፍ ቅዱስና ኣኬ 5 ምዕራፍ ተነቢዩ 5 ምዕራፍ ከበድቲ ትንቢታት እዩ ተነቢዩ ከይድኩም ተሪኹም ከበድቲ ትንቢት ይመሓላሊፉሎም ደቂ እስራኤል ቀሊል ትንቢት ኣይኮነ ከምኡ ዓይነት ትንቢት ኣመሓላሊፉ ኣብ ምዕራፍ 6 ግን ዘገርም ኮይኑ ኣብ ምዕራፍ 6 በታ ንጉስ እዙያ ዝሞተላ ዓመት ንእግዚኣብሔር ኣብ በሪኽን ልዕል ዝበለ ቦታ ኮይኑ እንታይ ገበርክዎ ረኣኽዎ ዘፈራት ልብሲ ድማ ነቲ መቕደስ መሊእዎ ነበረ ምስ በለ ብድሕሪኡ ዋይ ኣነ ሓጥእ ሰብ ምስ ሓጥእ ዝኾነ ህዝቢ እንታይ ገብር ኣለኹ ይነብር ኣለኹ ኢሉ ርእሱ ፈትሹ ኣብ 5 ምዕራፍ ርእሱ ይራኣየን ኣብ 5 ምዕራፍ ክንበ ከሎ መን ምዃኑ ኣይፈለጠን መንነቱ ኣየለለየን ከምቲ ጴጥሮስ መንነቱ ዘይፈለጠ ምስ ኢየሱስ ክርስቶስ ዝተመላለሶ ክእለት ኣለኒ ከምዚ ጌርና ኢና ለይቲ ሙሉእ ፅዒርና ኢና ዝበሎ ኢሳያስ ድማ ኣብ 5 ምዕራፋት ክንበ ከሎ እግዚኣብሔር በቲ ዝሃቦ ፀጋ ስለ ዘይጣዓስ ብፀጉኡ ኣገልጊልዎ 5 ምዕራፍ ክልወጥ ስለ ዘለዎ ግን ኣብ በሪኽን ልዕል ዝበለን ቦታ ረኣኽዎን እግዚኣብሔር በታ ንጉስ እዚያ እንታይ ዝኾነላ ኣሜን ንጉስ እዚያ ይሞት ኣሜን ንጉስ እዚያ ይሞት የዒንትና ዝኸፈተልና ንጉስ እዚያ እንታይ ይኹን ይሙት የዒንትና ዝኸፍተልና ካብቲ ዘለናዮ ነገር ዘውፃና ከመውት ዝግብኦ ኣብ ህይወተይ ይሙት ኣሜን ይሙት ብላ ኣለኹ ኣነ ይሙት ኣብ ህይወተይ ክርኢ የዒንተይ ኣፀቢቐ ክርኢ ሕልፍ ኢለ ክርኢ ናይ ኣምላኽ ነገር ሕልፍ ኢለ ክርእስ የዒንተይ ምእንቲ ክኽፈታስ እዚያ ዝኾነ ነገር ይሙት ኣሜን ስብሓትና ኣምላኽ ይኹን ካብ ዝገርመኩም ብድሕሪኡ እዚ ነገር እዚ ምስ ኮነ እቲ መልኣኽ ድማ ጉጤት ካብ ሓዊ ወሰደ ከናፍረይ ድማ እንታይ ገበረ ተንከየ ሕጂ ድማ ሓጢኣትካ እንታይ ገበረልካ ረዓቐልካ ፀረኻ ፀደቕካ ተፈወስካ ምስ በሎ ድሕሪኡ ድምፂ ክሰምዕ ጀሚሩ ኣሜን ዝተሓደሰ ማንነት ድምፂ ይሰምዕ ንመን ክልእኸ መን ከኸደለ ይኽብል ከሎ እግዚኣብሔር ንዓይላኸኒ ኢሉ ሃሌሉያ
لمن بستحدث معننت دمص تسمعها اب استحدث معننت كوين كخا تلاخ بزي تحدث معننت ناملاخ ايتخبرون يخا بزي تحدث معننت ناملاخ ايتغلغلون يخا بزي تحدث معننت يخا تغلغلو بزي تحدث معننت يخا تزمروا امين دو بمسرته مصحف قدس زمروا لي يبلنا املاخ نوع نعيسي تايغبر لي تشبشبكم ليس كبري يوسخ تشبشبكم ليس قال مش فنان سمعن سبات مش كستايتون فنان سمعهم حكينا نداويت الفو ساول كاشعوم استبالس ساول تاي كوين بدرفو كوي قناعتيو درفي دحاني لو كمان انا عقون بدرفس قني اوش انت غيرو اتيو ስለዚህ قال سبات دما حتودسم كله انت يخونيم በቃ مش ደስ ብሎም ከለ በቃ ኖ እግዚአብሔር ኮማ አይኮነን ዘምሩ ላይ አይበለ እዚህ ወስኹ ላይ አይበለ ኩሉ ነገር እንገብሮ ንኽብር አምላክ ነዓና ንህይወትና ነዓና ንሕና ናይ እግዚአብሔር ነገር መግለጽ ኮይና ክንግለጽ ተዘይ ኮይኑ እግዚአብሔር ክባ ይብል ለተቀይብ مش ሓደ ጊዜ ዋ ፕሮግራም ጽቡቅ ኢሉ መዘምራን ጎይታ ባርኩኩም ሎማ አንቲ ከመይ ዝበለ መዝሙር ተዘሚሩ ሳለ ዳር እግዚአብሔር ስፋ ፕሬስ ጋር مش ከምዝ ገለስ አይ ፕሬስ ጋር ካይብልኒ ባሉ ግን ዋቃ ገለይልስ ፍናን አይስሙዑን እግዚአብሔር ካብ ዘለዓለም ንዘለዓለም ንሱ አምላክ ስለዚህ እንታይ ዳይና ንዝምር እንታይ ዳይና ንሰብር እንታይ ዳይና ኩሉ ነገር ንዓና ክትዕመና ስብሐትና አምላክ ይሁን ስለዚህ ባር ኢሳያስ ካንታይ ኮይኑ መንነቱ ከይፈለጠ 5 ወርሒ 5 ምዕራፍ ተነቢዩ ኣብ ተሻሻይ ምዕራፍ ግን መንነቱ ፈሊጡ አሜን ቅዱሳን ክብርና አምላክና ይሁን ናብ ጥቅላል ከይዲ ኣለኹም ዳ ደቂስኩም ነዲኹም ያብር ይመስገን ባር እንታይ ካ ፓስተር ሎማ አንተ ሒስካ መጽኻ እግዚአብሔር ስንታይ ይሉካ ተይልኩምኒ በቃ መንፈሳዊ መልእክቲ ተሐድሶ አሜን ተሐድሶ በህይወትና ተሐድሶ አቤትና ተሐድሶ ማህበርና ተሐድሶ ማህበረሰብ ተሐድሶ ከም ሀገር የድልየና ኢነነስ ወከፍና አሜን በመሰረት መጽሐፍ ቅዱስ ተሐድሶ ሰለስተ ደረጃታት ዝሓዘ ነገር እንዲዘለው ልቢ ክሕደሳለዎ አእምሮ ክሕደሳለዎ ህይወት ካ ክሕደሳለዎ አሜን ዶ ልብ ዝሕደስ ንክርስቶስ ብምስዓብ ንክርስቶስ አሰሩ ብምስዓብ ልብኻ ኩሉ ግዜና ተሐደሰ ይኸይድ አእምሮ ምሕዳስ ድማ አራአያህን አተሐሳስባን በቃል አምላክ መሰረት እንታይ ምግባር ምቕያር አእምሮኻ ብናትካ ሐሳብ ዘይኮንስ ብናይ እግዚአብሔር ቃል እንታይ ምግባር ምቅናይ ማለት አሜን ቅኒት አይኮነን ጊታር ገለ ዝሕዙ ታሪኽማ መጽኦም እንታይ ደም ዝገብሩና ብዚያ ቂንቂን ያብሩና እንታይ ዝገብሩ ለካ አይፈጦይና ገሌና እንታይ ገብር ግን ኪው ብርሽስ ቅኒ አቢሉ ጥዕምት መዝሙር እንታይ ገብረላ ይዘደምራልና ክብርና አምላክና ይሁን ስለዚህ አእምሮና እንታይ ካውና ክቃነ ይግቦይ ብምሕዳስ ሐሳብኩም ተለወጡ ሳልሳይ ድማ ህይወት ክሕደሳለዎ በመንፈስ ቅዱስን በቅድስናን በፍቅር መንባር በመንፈስ ቅዱስ ላይ ካውናለሁ ክሕደሳለዎ አሜን ልቢ ይተሐደስ አእምሮ ይተሐደስ ህይወት ይተሐደስ ስለዚህ ተሐድሶ ማለት ናይ ደገ ለውጥ ጥራይ ዘይኮነስ አምላክ ካብ ውሽጥ ሰብ ጀሚሩ ህይወቱን ኣብ ዕላማው እንደገና ዝመልስ መስረይ ክደግመልኩም ባአኹድ ተሐድሶ ማለት ናይ ደገ ለውጥ ጥራይ ዘይኮነስ አምላክ ካብ ውሽጥ ሰብ ጀሚሩ ህይወቱን ኣብ ዕላማው እንደገና ዝመልስ መስረይ ነዚ መስርሕ እዚ ክትሕወሶ ኣብዚ መስርሕ እዚ ክትኣቱ ኣብ ናይ መስርሕ ናይ ተሐድሶ ክትኣቱ ንዕርፉ ቃደኛ ኮይንካ ጽሩይ ልብ ፍጠረለይ ጽኑዕ መንፈሳዊ ውሽጠይ እንታይ ግበር ሓድስ ኢልካ ጸሊ ንጸሊ ሃሌሉያ ኢየሱስ ክርስቶስ ጎይታ ወአምላክ ጽሩይ ልብ ፍጠረለይ ጽኑዕ መንፈስ ኣብ ውሽጠይ ሓድስ